እዚ ኣብዚ እዋን ዘሎ ምዕባለ ቴክኖሎጂ ብእኽብካብ ናይ ብዙሓት ብውልቅን ብእኩብን ናይ ዝዓየዩን ዝመሃዙን ሰባት ውፅኢት እዩ። ኣብዚ ውፅኢት እዚ እምበኣር ናይ ገለ ካብቶም ናይ ካልኦት ብገለ ሸነኻቱ ፍልይ ክብል ይረአዩ። በዚ ድማ ካብ ቅድሚ ልደተ ክርስቶስ ኣትሒዞም ፍልይ ዝበለ ኣበርክቶ ናይ ዝገበሩ ውልቀ ሰባት ኣስማት ክሳብ ሕጂ ክደጋገም ክንሰምዖ ከለና ብመልክዕ ታሪኽ እዩ። እቶም ንዝነበረ ቴክኖሎጂ ዘማዕበሉ ዘይኮኑስ ካልእ ንዘይነበረውን ዝፈጠሩ ኣብ ዝሓለፈ 30 ዓመታት ብፍላይ ንዓለምና ዓብይ ዝላእ ዘንጠረ ስራሕ ዝሰርሑ ሰባት ድማ ካብዚ ዘለናዮ ግዜ ጀሚሮም ንወለዶታት ዝኸይድ ታሪኽ ዝሰርሑ ዘለውን ብቁፅሪ ውሑዳት ኣይኮኑን። እዚ ኣብ ቴክኖሎጂ መራኸቢታትን ኮምፒውተርን ጥራይ ዘይኮነ ኣብ ኩሉ መዳይ እንተላዩ ንሎም ቀሪበየ ዘለኹ እምበኣር ኣብ ዝሓለፉ 30 ዓመታት ዝተረኣዩ ምዕባለታት ኮምፒውተርን ሞባይልን ኣብ ምዕባል ዓቢ ተራ ካብ ዝተፃወቱ ሓደ ዝኾነ ስቲቨን ጆብስ እዩ። ስቲቨን ጆብስ ብ24 የካቲት 1955 ኣብ ከተማ ሳን ፍራንሲስኮ ካሊፎርኒያ ዝተወልደ ኮይኑ ታሪኽ ንእስነቱ ዝነበሮ ህንጥይነትን ናይ ክገብረ ዝብል ተበግሶታቱን ምስ ኣዝዮም ብዙሓት ክቱር ናይ ትምህርትን ስልጣናን ምብልሓትን ድሌትን ዘለዎም ተምሃሮን መንስያትን ዝመሃሰል ብምዃኑ ንብዙሓት ኣገዳሲ ዝኾነ ታሪኽ እዩ። ስቲቨን ጆብስ ውልድ ምስ በለ ምስ ወለዱ ክዓቢ ዕድል ኣይረኸበን። እቶም ሓቀኛ ወለዱ ክዕብይዎ ስለ ዘይከኣሉ ድማ ብህፃኑ ምስቶም ዘዕበይዎ ወለዱ ፓውሎ ጆብስን ክላራ ጆብስን ኣበለ። እዞም ዝተቐበሎ ወለድ ድማ ብኡንብኡ ካብቲ ዝነበሮ ቦታ ብዙሕ ከይረሓቑ ቦታ ስለ ዝቐየሩ ስቲቨን ጆብስ ዳግም ምስ ሓቀኛ ወለዱ ናብ ዘይራኸበሉ ከባቢ ግን ከዓ ዘዕበየ ወላዲኡ ምስ ዝነበሮ ሞያን ክእለትን ዝሳነን ዝምባለ ስቲቨን ጆብስ ዘዕብን ዘነፅርን ዕድል ተፈጥረሉ። ኣቦ ስቲቨን ማለት ፓውል ኣዝዩ ንፉዕ ናይ ኢደ ጥበባት ክእለት ዝነበሮ ወርቂ ኢዱ ብምንባሩ ንስቲቨን ከም ዝፀለዎ ባዕሉ ስቲቨን ጆብስ ዝገልጾ እዩ። ብንእሽትኡ ከሎ ከምኡ ዓይነት ኣቦን ክኢላን ክኸውኑን ሓደ ካብ ትምኒታቱ እዩ ነይሩ። ካልእ ካብ ቀንዲ ናብ ኮምፒውተርን ኤሌክትሮኒክስን ክኸይድ ዝኽኣልዎ ድማ ድሒሮም ምስ ስድራ ቤቱ ዝቐየሮ ቦታ እቲ ሲሊኮን ቫሊ ዝበሃል ንኤሌክትሮኒካዊ ኣቑሑት ዝስራሓሉ ንጥረ ነገራት ዝርከበሉ ቦታ ብምንባሩ ኩሉ ንጥፈታት ከባቢ ምስ ኤሌክትሮኒክስ ዝተኣሰር ነይሩ። ስቲቨን ጆብስ ድማ ካብ ምዕዛብ ሓሊፉ ባዕሉ ሓርኮትኮት ክብል ጀመረ። ብፍላይ ድማ ምስቲ ኣብቲ ግዜቲ ሰራሕተኛ ሃውለት ፓካርድ ማለት HP ዝነበረ ጎረቤቱ ብዙሕ ግዜ ካብ ምሕላፍ ሓሊፉ ናብ ሰራሕተኛታት HP ዝርከብሉ ቦታ ስራሕ ክኸይድ ጀመረ። ገና ወዲ 12 ዓመት ከሎ ድማ ኣብቲ ቶም ሰራሕተኛታት HP ዘካይድዎ ዝነበሩ ቤተ ምርምር ንመጀመርያ ግዚኡ ኮምፒውተር ረኣየ። እዛ ንብረት እዚኣ ክሳብ ክንደይ ኣገዳሲትን ኣደናቒትን ምዃና ብምርኣይ ድማ ተመስጦ ኣሕደረ። ክሳብ ኣብቲ ግዜቲ ፕሬዚደንት HP ንዝነበረ ዊልያም ሃውለት ብምርካቡን ንገለ ባዕሉ ክፍትኖም ዝደሊ ስራሓት ንምስራሕ ናይ መቀያየራ ኣቑሑ ሕቶ ኣቕረበሉ። ብብልሒ ስቲቨን ጆብስ ዝተመሰጠ ዊልያም ሃውለት ድማ ዘድልዮ መቀያየሪ ብምሃብ ክሳብ ክረምታዊ ኣብቲ ስራሕ ክሰርሕን ክመሃርን ኣፍቀደሉ። ኣብ 1972 ናይ ካልኣይ ደረጃ ትምህርቱ ምዛዘመ ናብቲ ኣብ ፖርትላንድ ዝርከብ ሪድ ዝተባሃለ ኮሌጅ ኣቲኳ እንተነበረ ድሕሪ ሓደ ሰሚስተር ግን ትምህርቱ ኣቋሪጹ ናብ ሃገረ ህንዲ ከደ። ኣብ 1975 ኣብ ሓደ ሆምብሪው ኮምፒውተር ክለብ ዝበሃል ትካል ምስ ጀመረ ከም ናቱ ዝምባልን ተባላሕትነትን ዝነበሮ ስቲቭ ወዝኒያክ ምስ ዝተባሃለ ብምዃን ኮምፒውተር ክሰርሑ ብዙሕ ፈተነታት ድሕሪ ምክያድ ኣብ 1976 ናቶም ትካል ከፈቱ። ነቲ ኣብ ዝሕለፎ ክራማት ዝረኸቦ ዘይርሳዕ ናይ ቱፋሕ ግዜ ብምዝካር ድማ ንትካሎም ኣፕል ኢሎም ሰመይዋ። ቀዳመይቲ ስርሖም ድማ ኮነት። ኣብዚ ግዜ እዚ ግን ኮምፒውተራት ኣዝየን ዓበይትን ብዋጋ ዘይልከፋን ብምንባረን ኣብ ርእስቲ ብኩሎም ክኢላታት ዓለምና ንኮምፒውተር ንምዕባል ዝካየድ ዝነበረ ጻዕሪ ስቲቨን ጆብስ ምስ ካልኣዩ ኮምፒውተር ኣንኢስካ ንውልቀ ሰባት ንምሻጥ ዝሓዝዎ ፕሮጀክት ዓብይ ዓወት ረኸብሉ።
ኣብ 1976 ድማ ነታ ኣፕል 2 ዝሰመይዋ ብተዛማዲ ንእስ ዝበለት ኮምፒተር ብምስናዕ ናብ ዕዳጋ ኣቕረብዋ ዓብ እቶትን ስምን ድማ ረኸቡላ በዚ ድማ ኣብ ውሽጢ 3 ዓመት ዓብ ዝላ ብምግባር ኣብ መሸጣ ኮምፒተራት ፍሉይ ክብረ ወሰን ክሕዙ ከኣሉ ኣብ 80ታት ዓውዲ ኮምፒተር ብብዙሓት ተወዳደርቲ ስለዝተኸበ ትካል ስቲቨን ጆብስ ውን ኣፕል 3 ዘርግሐ እንተኾነ ግን ገለ ፀገማት ስለዝነበራ ካብ ዕዳጋታት ክንኽትሰሓብ ግዜ ይወሰደላን በዚ ድማ እቲ ቀንዲ ተወዳዳሪ ምፍራይ ኮምፒውተራት ዝነበረ ብኢንተርናሽናል ቢዝነስ ማሽንስ ወይ ድማ IBM ዝፍለጥ ትካል ንዕዳጋታት ብምእታው ነቲ ብኣፕል ተባሒቱ ዝነበረ ዕዳጋ ብፍርቂ ተማቕሎ ኣብ 1984 ኣፕል ነታ ማኪንቶሽ ትበሃል ሓዳስ ታሪኻዊት ስራሕ ሒዙ ተቐልቀለ ማኪንቶሽ ዘይከምተን ቅድሜን ዝነበራ ነቲ ኣብ ስክሪን ዘሎ ምስሊ ወይ ድማ ኣይከን በቲ ሓድሽ ሽዑ ዝተኣተወ ማውዝ ምጥዋቕ ዝሰርሕ ህዝቢ ንኽጥቀመላ ቀሊል መንገዲ ሒዛ ዝመፀት ኮምፒተር እንተኾነ ግን ካልእ ብዙሕ ጉድለታት ምስተን ሽዑ ዝስርሓ ዝነበራ ከወዳድራ ዘይክእል ከም ምስ ፕሪንተር ለጊባ ንጹር ሕትመት ከተውት ዘይምኽኣላ ወዘተ ስለ ዝነበረት ከምቲ ዝድለ ዕዳጋ ሕጅውን ኣይረኸበትን እዚ ድማ ንስቲቨን ጆብስ ኣብ ትካል ዝነበሩ ኣበርክቶ ዘግደለ ኮይኑ ስለ ዝተረኸበ ካብቲ ነዊሕ ግዜ ክሰርሓሉ ዝጸንሐን ባዕሉ ዝመስረቶን ትካል ወፀ በዚ ድማ ድሒሩ ንገለ ካብ ናይ ቀደም መሳርሕቱ ብምሓዝ ሓንቲ ኔክስት ዝተባህለት ኮምፒውተራት ተፍሪ ትካል ብምስራት ጽቡቕ ምንቅስቓሳትን ደረጃን ዝሓለዋ ኮምፒውተራትን ከፍሪ ጀመረ ሕጂው ንዘን ኮምፒውተራት ቅልጡፍ ፕሮሰሰር ንጹር ስክሪን ከምኡን ኣዝዩ ንጹር ድምጽ እንተነበረን ብዋጋ ልዑላት ብምንባረን ግን ሕጂውን ስቲቨን ጆብስ ንዕዳጋ ክምለስን ክወዳደርን ኣይከኣለን በዚ ከይተሐለለን ብትካል ኔክስት ከይሰንበደን ኣብ 1986 ሓንቲ ኣብ እዋን ትንእስ ዝበለት ኣብ ናይ ኮምፒውተራት ኣኒሜሽን ትነጥፍ ፒክሳር ዝተባህለት ትካል ካብ ኣፍሬት ፊልም ዝነበረ ጆርጅ ሉካስ ብምግዛእ ነቲ ትካል ዓብ ስራሕ ከም ዝሰርሕ ብምግባር ኣብ ዓለምና ተፈተውትን ተወዳደርትን ዝኾኑ ናይ ኣኒሜሽን ፊልምታትን ብምፍራይ ዓብ ስም ዘለዎ ትካል ምግባር ሙሉእ ብሙሉእ ተዓወተ ስቲቨን ጆብስ ነዚ ትካል እዚ ኣብ ዝዕበየሉ ዝነበረ እዋን ማለት ኣብ ታሕሳስ 1996 ነቲ ዝገደፎ ትካል ኣፕል ንፒክሳር ብ$400 ሚልዮን ስለ ዝገዝአ ሕጂውን ጆብስ ምስ ትካሉ ናብ ኣፕል ተጠቕለሉ ስቲቨን ጆብስ ድማ ከም ናይ ትርፍ ሰዓታት ማለት ፓርት ታይመር ኣማኻሪ ናይ ሓለፍ ትካል ኣፕል ኮይኑ ክሰርሕ ጀመረ ኣብ ዝቐፀለ ዓመታት ምፍራይ ኮምፒውተራት ተወዳዳርነት ብማይክሮሶፍት ተወሲኽዎ ኣዝዩ ልዑል ውድድራት ይገብር ብምንባሩ ኣብ 1997 እታ ስቲቨን ጆብስ ብንጥፈት ዝሰርሓላ ዝነበረ ትካል ኣፕል ናታ ኮምፒውተራት ብፍሉይ ቅዲ ከተዳሉን ንዕዳጋታት ክትሸይጥን ጀመረት ኣብ መስከረም 1997 ድማ ስቲቨን ጆብስ ፕሬዚደንት ኣፕል ኮይኑ ክሰርሕ ጀመረ በዚ ድማ ነቲ ኣብ ኮምፒውተር ንምስራሕ ን10 ዓመታት ከይተሐለለ ዝሰርሓሉ ረኣዩ ክውን ገበሮ ኣብቲ ዓመት ድማ ንኣይማክ ናብ ዕዳጋ ዘርግሓ ስቲቨን ጆብስ ኣብዚ ብዙሕ ውረድ ደይብ ዘሕለፈሉ ግዜ ብዙሕ ግዜ ዓበይቲ ክሳራታት ዘጋጠሞን ደጊሙ ዝተንስአን እዩ ኣብ ገለ ካብቶም እዋናት መስራትን ወናንን ትካል ዴል ቴክኖሎጂ ዝነበረ ማይክል ዴል ንትካል ኣፕል ብምንኣስ ስለምንታይ ትካል ሸይጦም ገንዘብ እንተተሪፎም ዘይማቐልዎ ኣነ ተዝኸውን ከም ምገበርኩ ዝበሎ ተስፋ ዘቆርጥ ዘረባታት ገለ ካብቶም ፈተንቲ ምንባሮም ብዙሓት ይምስክሩ ይኹን እምበር በርቲዑ ዝሰርሐ ስቲቭ ጆብስ ንትካል ኣፕል መሪሑ ካብ ትጽቢት ብዙሓት ወጻእ ዝኾነ ምዕባለ ክገብር ብዙሕ ግዜ ኣይወሰደሉን እቲ ሓደስቲ ነገራት ንኽሰርሕን ንኽምህዝን ጥራይ ዘይኮነ ዕዳጋታት ክፈጥሩን ልዑል ብቕዓት ከም ዝነበሩ ዝንገረሉ ስቲቨን ጆብስ ምስቲ ቀንዲ መወዳድርቱ ዝኾነ ማይክሮሶፍት ብዙሕ ኣብ ምትሕግጋዝ ዘተኩር ስምምዓት ምኽታሙ ኣብ መጀመርያ ንብዙሓት ምኽንያት ርዱእ እኳ እንተዘይነበረ ድሓር ግን እቲ ምስምምዕ ንጥቕሚ ክልቲአን ወገናት ኣዝዩ ሓጋዚ ከም ዝነበረ ይፍለጥ ገለ ካብዝውን ኣፕል ንኮምፒውተራቱ ዝኸውን ማይክሮሶፍት ኦፊስ ክሰርሕ ብምኽኣሉ ንጥቕምን ዕዳጋታትን ክልቲኡ ወገናት ብኣወንታ ዝጸለወ እዩ ካልእ ስቲቨን ጆብስ ካብ ዘተኣታተዎ ናይ MP3 ፕሌየራትን ናይ ኣይፓድን ኣይቲዩንን ክጥቀስ ከኣል
ايباد مس مصون موزيقاتات بزغبا زسرعلون بوحد كفليت سبات موزيقا زرخبلون مخزنن سوفتويرن ايتونز بمصو ابتي غزيتي اب اندستري موزيقا زومصو اونتاو وغن زنع ايكونن مغنياتو دما اتبسر معباله سوفتوير بناص اكابنا بنزخيد زنبر موزيقاتات بمنجد ايتونز بخفليت كون مخالو نبوزحات سنه طبابان كابزه تابعيو كوباني ابل نخلو زخل معبالاتاتن اقداسنتن موبايلات بقمت مئتاو نتز نبر ندف موبايلات ناب حدش قد بممزع ابزت تاتاتون ناي ابل فريات ابز هلو معبالز عودزي ابركتو غيرو زلو ترى بقليل زقمت ايكونن ابل نمفراي موبايلات دحيرو كون تاتو انه حجي كابتن قند عبيت افري خوينو تودادرنتو يزو يخيد اب حد اوان فريات ابل زخونا ناي اي او اس اوبريتنج سيستم زلون كمبيوتراتن موبايلاتن اب حد سكن كساب 10 يشيط اهم زنبرا يفلط እዚ ድማ ኣብ ውሽጢ 74 መዓልታት 1 ሚሊዮን ፍርያት ናይ ተንቀዳሞት አይፎን ክሽየጥ ኣምኻለን ክሳብ ክንደይ ዕዳጋ ብሒቱ ከም ዝነበረ ዘርእዩ ስቲቨን ጆብስ ኣብ ተባላሕትነት ከይተሐለልካ ምስራሕን ወዲዕካ ምትንሳእን ዓብ ነገር ኣብ ምሕሳብን ንብዙሓት ኣብነት ዝኾነ ጸላው ሰብ ኣብ ርእሲ ምንባሩ بقصالي أنقاحتن أبراتعتن قالات زጥቀም ኣብ እኩብ ሰብ በኸመይ ክዛረብ ከም ዝኽእል ዝፈልጥን ተዛሪቡ ዘእምንን ብምንባሩ ብዙሕ ተዳራቢ ክእለት ዝነበሮ በዓል ጸጋዩ ካብ ዓመት 2004 ናትሒዙ ናይ ሕማም ምልክታት ይረኣዩ ጀመረ ሕማሙ ድማ እታሳሕት ትረአ ሕማም መንሽሮ ቆስጠ ወይ ድማ ፓንክሪያቲክ ካንሰር ከም ዝኾነ ተሓበሮ ኮይኑ ግን ድሕርቲ ኣብ 2004 ዝገበሩ መጥባሕቲ ከም ዝተመሓየሸን ብዙሕ ከም ዘይሽገርን ብምግላጥ ስርሑ ክቕጽል ይውስን ነበረ ወላውነት ብቁልጡፍ ዝቕንስ ዝነበረ ሚዛን ኣካላቱ ናይ ሆርሞናት ዘይምዕሩይነት ምዃኑ ብምጥቃስ ስርሑ ኣብ ምቕጻል ኣድሃበ ኣብ 2009 ሓኪሙ ዝነበረ ናይ ሜቶዲስት ዩኒቨርሲቲ ሆስፒታል ዶክተር ናይ ቆስጠ ምስጋር ከም ዝተገብረሉን ኣብ ጽቡቕ ኩነታት ከም ዘሎን እንኳን ተገለጸ ሕጂውን ደጋጊሙ ካብ ስራሕ ይወክርን ጥዕና ይስእንን ብምንባሩ ምክትሉ ዝነበረ ቲም ኩክ ንቦትኡ ብምትካእ ክሰርሕ ብምግባር ኣብ ነሐሰ 2011 ተመሊሱ ሓሳባቱን ራእዩን ከተግብር ከም ዘይክእል ብምግላጽ ቦትኡ ብወግዒ ንቲም ኩክ ኣረኪቦ ኣብ ከምዚ ቁነታት ድማ ኣብ ገዝኡን ምስ ስድራ ቤቱን ኣብ ዕረፍቲ ኣብ ዝነበረሉ ብ5 ጥቅምቲ 2011 ኣብ መበል 56 ዕድሚኡ ካብዚ ዓለም ብሞት ተፈለየ ስቲቨን ጆብስ ኣቀዲሙ ከም ዝተገልጸ ሓያል መዳራይን ብዙሓት ኣነቃቃሕቲ ብሂላትን ምዕዶታት ንዓወትን يحلف زخدايو نقال خابتم بزحات مجد عوات زبلهم مسنري عبي نجر كتجبر انت دليخا نتجبرون تسرحون فتوه نتسرحو كيف تخا عبي نجر كتجبر سلازي تخل نوش تخاز دليون مفلات جيزي وسد كابزخون نجر نلعلي نوش تنا نسمع بلك عنتاي كم ندلي كنجرنا زخيل هاوشتنا نلعلي كالسب كله هاي كلني زخونا سب نخل سب كحجوز زخيل عام يقولون نخل إن حجوزك عود كتكون أي تخيلن نخل خات حجوز مستدلي آيس كريم ترايك شيء على كا